ሰላም ንዓኻትኩም ይኹን። ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ሰላም እግዚኣብሔር፣ ፍቕሪ ኣምላኽ፣ ሕብረት መንፈስ ቅዱስ ኣብ ልዕሊ ነፍሲ ወከፍና ይኹን። እግዚኣብሔር ሰናይ እዩ፣ ምሕረቱ ኸዓ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። ከምቲ ልሙድ ኣገልግሎትና እምበኣር ብዛዕባ ቤተ ክርስቲያንን ኣገልገልታን ወይ ማሕበር ኣምላኽን ኣገልገልታን ብዝብል ኣርእስቲ ቀዳም ቀዳም ዝመሓላለፍ ብምቕጻል ሎሚ ብዛዕባ ኣገልገልቲ ሓድሽ ኪዳን፣ ሓደ ኣገልጋሊ ብመንፈስ ቅዱስ ዝሽየም፣ ንኣገልግሎት ዝበቅዕ፣ ኣብ ኣገልግሎት ከኣ ዝዋፈርሲ መኣስ እዩ ንዝብል ኣርእስቲ ሎሚ ምሸት ክንዘራረበሉ ኢና። ኣብ ካልኣይ ቆሮንጦስ ምዕራፍ 3 ካብ 1 ክሳዕ መወዳእታ ዘሎ እንድሕር ርኢናዮ፣ ኣብኡ ኣገልገልቲ ሓድሽ ኪዳን ክንከውን እግዚኣብሔር ከኣልቲ ከም ዝገበረና ተዛሪቡ ኣሎ ሃዋርያ ጳውሎስ። ስለዚ ካብኡ ብምብጋስ ኣገልጋሊ ሓድሽ ኪዳን ከመይ ዝበለ እዩ? ከመይ ኢሉ ኸ ናብ ኣገልግሎት ይዋፈር እሞ ይዓዪ? በዚ ኣርእስቲ እዚ ሎሚ ቤተ ክርስቲያንን ኣገልገልታን ብዝብል ኣርእስቲ ክንመሃር ኢና። ክንጽሊ ኢና፣ እግዚኣብሔር ከኣ ክገልጸልና እዩ። ጎይታ ነመስግነካ ኣለና። ክብሪ ኩሉ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንዓኻ ይኹን። ሕጂ ድማ እዚ ቅዱስ ቃልካ ካብቲ ናይ መንፈስ ቅዱስ ዔላ እንሆ ብጭልፋ ክንቀድሕ ከለና ካባኻ ዝኾነ ብርሃንን ሓቅን ኣብኡ ክትበና ንጽሊ ኣለና። ቅዱስ ኣቦ፣ ንመንፈስና ክትድርኾ፣ ንኣእምሮና ከተብርሆ፣ ንኣንደበትና ክትስሕሎ፣ ንኸናፍርና ድማ ክትቀብኦ፣ ንሰማዕቲ ድማ ክትባርኾም፣ ናብቲ ሓቂ ከስተብህሉ ድማ ኣእምሮኦም ክትከፍት፣ ዝተኸፍተ እንተልዩ ኸኣ ኩሉ እግዚኣብሔር ኣቦ ከተብርህ፣ ዝበርሀ እንተሎ ኸኣ ኩሉ ከተድምቕ ብስም የሱስ ክርስቶስ ንጽሊ ኣለና። ከምቲ ዳዊት ዝበለካ፣ ኦ እግዚኣብሔር፣ ንስኻ መብራህተይ ኢኻ እሞ፣ ንስኻ ንብርሃነይ ተድምቖ፣ ንጸልማተይ ድማ ተብርሆ ኢሉ ከም ዝተጸለየ፣ ንስኻ ድማ መብራህትና ስለ ዝኾንካ፣ በዛ ሰዓት እዚኣ ድሙቕ ብርሃንካ ኣብ ልዕሊ ነፍሲ ወከፍና ክበርህ ንጽሊ። ስለ ዝሰማዕካና ተመስገን። በዚ ረኸብናዮ ቃል ድማ ካብ ጌጋና ተመሊስና፣ ነቲ ቅዱስ ቃል ሒዝና ብፍርሃት ንዓኻ ዝበቅዕ ህይወት ሒዝና ክንመላለስ ስለ ትረድኣና ነመስግነካ። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ስም እግዚኣብሔር ተመስገነ ይኹን። ኣብ ካልኣይ ቆሮንጦስ ምዕራፍ 3 ሃዋርያ ጳውሎስ ብዛዕባ ኣገልግሎት ተዛሪቡ ኣሎ። መበገሲኡ እኳ ካብ ካልኣይ ምዕራፍ ቁጽሪ 17 እዩ፣ ወይ ድማ 14 እዩ። ካብ ካልኣይ ምዕራፍ 14 ክሳዕ ሳልሳይ ምዕራፍ 18፣ ቀጺልና እውን ክሳዕ ራብዓይ ምዕራፍ ቁጽሪ 7 ሓደ ሓሳብ ሒዙ ንረኽቦ ኢና። ኣብ ሓድሽ ኪዳን ኣገልግሎትና ብመንፈስ እዩ እምበር ብስጋ ኣይኮነን። ኣብ ፊልጲ ምዕራፍ 3 ቁጽሪ 3 ሓደ መጠቓለሊ ዝኾነና መምርሒ ኣብኡ ሃዋርያ ጳውሎስ ሂቡ ኣሎ። ከምዚ ድማ ይብል፣ ንሕና ኢሉ ንኣምላኽ ብመንፈስ እነገልግሎ፣ ብክርስቶስ የሱስ ተመኪሕና እውን ብስጋ ዘይንእመን ግዝረት ንሕና ኢና ኢሉ። ክደግሞ፣ ንሕና ንኣምላኽ ብመንፈስ እነገልግሎ፣ ብስጋ ዘይንምካሕ፣ ትምክሕትና ክርስቶስ ጌርና እነገልግል፣ ስጋና ግን ተገዚሩ ተሰቒሉ ስለ ዝኾነ ብኡ ይኮንና እነገልግል ክብል ከሎ ንርኢ። ፊልጲ ምዕራፍ 3 ፍቕዲ 3። ካብኡ ውርድ ኢሉ ሽዑ ዝምክሓሉ ዘበለ ኩሉ ደርብዩ ንክርስቶስ ክረብሕ ንኹሉ ከም ወፅዓን ከም ጎድፍን ከም ዝቖፀሮ ተዛሪቡ ኣሎ። ብስጋ እንቆፅሮ ዘበለ ኣለኒ ንብሎ ዘበለ ኣብ ሓድሽ ኪዳን እግዚኣብሔር ኣይጥቀመሉን እዩ። እግዚኣብሔር ሞይቱ ብዝተንስአ እዩ ዝጥቀም እሞ ከምቲ ኣብ ዘኍልቍ ምዕራፍ 17 ኣገልግሎት ናይ ክምስክር ከሎ፣ ናይቶም 12 ነገድ ደቂ እስራኤል ኣብ ቅድሚ ታቦት ምስክር ከምጽኡ እሞ፣ ሽዑ እግዚኣብሔር ባዕሉ ነቲ ዝሓረዮ ክገልጽ ንሙሴ ከም ዝሓበሮ፣ ንጽባሓይቱ ናይ ኣሮን በትሪ ጠጢዓ ዓምቢባ ካዕካዕ ኣፍርያ ከም ዝጸንሐት፣ ኣገልግሎት ድማ ካብ እግዚኣብሔር ብህያዋን ሞይቶም ብዝተስኡ፣ እታ በትሪ ኣብቲ ቅድሚ ታቦት ምስክር ንሓደ ለይቲ ምጽንሓ ሞይታ ምትንሳኣ እዩ ዘመልክት። ንቕጽቲ እያ ነይራ እሞ ጠጢዓ እያ እሞ፣ ስለዚ ህያዋን እዮም ንኣምላኽ ዘገልግልዎ። ኣብ ሓድሽ ኪዳን ኣነን ንስኻትኩምን ዳግም ምስ ተወለድና፣ ብመንፈስ ቅዱስ ህያዋን ምስ ኮንና፣ ብመንፈስ ኢና ንኣምላኽ እነገልግሎ። ኣምላኽ መንፈስ እዩ። ኣምላኽ መንፈስ ስለ ዝኾነ ብመንፈስ ኢና እነገልግሎ። እዚ ቃል እዚ ደጊሙ ኣብ ዮሃንስ ምዕራፍ 4 ነታ ሳምራዊት ሰበይቲ ጎይታ የሱስ ክምስክረላ ከሎ፣ ፍቕዲ 23ን 24ን፣ ኣምላኽ መንፈስ እዩ፣ እቶም ዝሰግድሉ ድማ ብሓቅን ብመንፈስን ክሰግድሉ ይግባእ ኢልዋ። ኣምላኽ ከም ዝኣመሰለ ሰገድቲ እዩ ዝደሊ። እቶም ሰገድቲ ድማ ንኣምላኽ ዝሰግዱላ ሰዓት ክትመጽእ እያ፣ ንሳ ኸኣ ሕጂ እያ ኢልዋ። እግዚኣብሔር ተመስገነ ይኹን። ኣምላኽ መንፈስ እዩ፣ ብመንፈስ ከኣ ኢና እነገልግሎ። ስለዚ ኣምላኽ ብመንፈስ ዝግልገል ካብ ኮነ፣ ኣገልግሎትና ብሓይሊ መንፈስ ቅዱስ ተደጊፍና፣ ንስጋና ህያው ቅዱስ ንኣምላኽ ባህ ዘብል መስዋእቲ ጌርና ብምቕራብ፣ ኣካላትና፣ መንፈስና፣ ህይወትና ብምሉኡ ኣምላኽ ይጥቀመሉ ማለት እዩ። እዚ ብሓፈሻ ክኸውን ከሎ፣ ነቶም ኣብ ቤተ ክርስቲያን ከገልግሉ ዝጸውዖም ጎይታ ድማ፣ በቲ ዝወሃቦም ናይ ሕድሪ ጸጋ፣ ኣብ ቤተ ክርስቲያን በበበቲ እተዋህቦም ጸጋ ከገልግሉ ንሱ እዩ ዝሸይም ማለት እዩ። ኣብ ግብሪ ሃዋርያት ምዕራፍ 20 ፍቕዲ 28፣ መንፈስ ቅዱስ ኤጲስቆጶሳት ክትኮኑ ዝሸመኩም ኢሉ። እቶም ኤጲስቆጶሳት ከምቲ ኣብ ዝሓለፈ ትምህርትና፣ ንሳቶም እቶም ሽማግለታትን ንሳቶም እቶም ጓሶትን ምዃኖም ካብ ቃል ኣምላኽ ርኢና ነይርና ኢና እሞ፣ መንፈስ ቅዱስ ዝሸመኩም ካብ በለ ሃዋርያ ጳውሎስ፣ ሰብ ከም ዘይሸሞም የመልክት ኣሎ። ኣብ ግብሪ ሃዋርያት 13 ካብ 1 ስጋዕ 3 ድማ ሃዋርያ ጳውሎስን በርናባስን ቅድሚ ሃዋርያት ተባሂሎም ተዋፊሮም ምግልጋል ናብ ዓድታት ምውፋሮም፣ መንፈስ ቅዱስ ነቲ ዝጸዋዕክዎም ዕዮ ንበርናባስን ንጳውሎስን ፍለይለይ ክብሎም ከሎ፣ ነቶም ኣብታ ኣኼባ ዝነበሩ ነንብብ ማለት እዩ። ስለዚ እግዚኣብሔር ተመስገነ ይኹን፣ መንፈስ ቅዱስ እዩ ዝሸይም። ማሕበር ኣምላኽ ከኣ ነቶም ኣምላኽ ዝሃባ ኣገልገልቲ መርሚራ፣ ፈትሻ፣ ኣጻርያ ክትቅበል መሳርሕቱ ስለ ዝኾነት፣ በይኑ ባዕሉ ዝገብሮ ጥራይ ስለ ዘይኮነ፣ መንፈስ ቅዱስ ነቲ ዝጸዋዕክዎም ዕዮ ፍለዩለይ፣ ፈልየዮም ኣለኹ ኣይኮነን ዝብል ዘሎ፣ ፍለዩለይ። ምስ መን ኮይኑ? ምስታ ማሕበር። ስለዚ መንፈስ ቅዱስ እዩ ዝሸይም። እታ ማሕበር ከኣ መርሚራ፣ ፈትሻ፣ ለኪዓ፣ በቲ ቃል ኣምላኽ መዚና፣ ይበቕዑ ድዮም ኣይበቕዑን መርሚራ ትቕበል ማለት እዩ። ምስ ኣረጋገጸት ግና በቲ ጸግኦም ከገልግሉ ነጻ ክትሓድጎም ቃል ኣምላኽ እዩ። እምበኣር እቲ መሰረት ናይ ኣገልግሎት ኣብ ካልኣይ ቆሮንጦስ ካልኣይ ምዕራፍ እዩ መጀመርትኡ እሞ፣ ካብ ቁጽሪ 14 ክሳዕ ሳልሳይ ምዕራፍ፣ ራብዓይ ምዕራፍ ቁጽሪ 7 ብምሉኡ እንተ ደኣ ኣንቢብናዮ ብዛዕባ ኣገልግሎት እዩ ዝዛረብ ዘሎ። ኣብኡ ብፍላይ ኣብ ፍቕዲ 17 ናይ ካልኣይ ምዕራፍ ካልኣይ ቆሮንጦስ ከምዚ ይብል፣ ብኣምላኽ ተደሪኽና ኢሉ። ኣምላኽ እዩ ዝድርኽ። ምድራኽ ማለት ምድፋእ ማለት እዩ። ሓይሊ ክኾነካ ከሎ፣ ኣምላኽ ሓይሊ ክኾነካ ከሎ፣ ኣብ ውሽጥኻ ክዓዩ ከሎ እዩ ዘመልክት። ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና እምበር፣ ከምቶም ብዙሓት ንቓል ኣምላኽ ዝሓዋውስዎ ኣይኮናን ኢሉ። ምዕራፍ ሰብ እዩ ገይሩሉ እሞ፣ ቀጺሉ ኣገልግሎትና ኣገልግሎት ሓድሽ ኪዳን እዩ ክብል ከሎ ንርኢ። ኣብ ቁጽሪ 4 ናይ ሳልሳይ ምዕራፍ ውርድ ኢልና እንተርኢናዮ፣ ብክርስቶስ ግና ኣብ ኣምላኽ ከም ዝበለ እምንቶ ወይ ድማ ኮንፊደንስ፣ ተኣማንነት ኣላትና። ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። ብፊደል ዘገልግሉ ዝነበሩ ናይ ብሉይ ኪዳን ሰባት እዮም። ፊደል ማለት ሕጊ ማለት እዩ። ፊደል ሃ፣ ሁ፣ ሂ፣ ሃ፣ ሄ ከም ማለት እዩ። ሃ፣ ለ፣ ሓ፣ መ ማለት እዩ። ካብ ሃ፣ ለ፣ ሓ፣ መ ምንም ትርጉም ክትረክብ ኣይትኽእልን ኢኻ። መንፈስ ቅዱስ ግና ኣብ ሓድሽ ኪዳን ነቲ ኣብ ብሉይ ኪዳን ዘይግሉጽ ዝነበረ ምስጢር ስለ ዝገለጾ፣ ካብ ፊደል ናብ መንፈስ ሓሊፍና ማለት እዩ። ፊደል ኣብ ብሉይ ኪዳን ዝነበረ ምሳልያዊ፣ ስእላዊ፣ ራእይ ዝበዝሖ፣ ምስላታት ዝበዝሖ፣ ምስጢሩ ዘይተቐልዐ፣ እንታይ ማለቱ ከም ዝኾነ ትርጉሙ ከይፈለጡ ይገብርዎ ነይሮም እዮም እሞ፣ ከምኡ ዘይኮነሲ ዝተገልጸ ወንጌል ኣለና። ብሩህ ዝኾነ ሓሳቡን ምስጢሩን ዝተቐልዐ፣ መጋረጅኡ ዝተቐደ ብርሃን ሓቂ ብመንፈስ ቅዱስ ዝተገልጸ ቅዱስ ቃል ኣለና እዩ ዝብል ዘሎ። ፊደል ይቐትል፣ ሕጊ ማለት እዩ። ናይ ብሉይ ኪዳን ከኣ ስርዓት ብምሉኡ ፊደል ኢልዎ ኣሎ። መንፈስ ግና ህያው ይገብር እዩ እሞ፣ ንሱ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። ነቲ ቅዱስ ቃሉ ገሊጹልና እዩ እዩ ዝብል ዘሎ። ውርድ ኢሉ ብቲ ታሕቲ እንታይ ኢሉ ኣሎ? ቁጽሪ 12 ጀሚርና እንተንቢብናዮ ከምዚ ይብል፣ እምበኣርሲ ከም ዝበለ ተስፋ ስለ ዘላትና ብብዙሕ ትብዓት ንዛረብ ኣሎና ኢሉ። ተገሊጹ እዩ እቲ ምስጢር እሞ ብትብዓት ክዛረብ ከሎ ነንብብ። እቲ ጉልባብ ኣብ ገጽ ሙሴ ዝነበረ ብክርስቶስ ተቐንጢጡ እዩ እቲ መጋረጃ ይብል። እቲ መጋረጃ ሕጂ ምስጢር እዩ ማለት እዩ። ኣብ ናይ ቤት መቕደስ ክንመሃር ከለና እዚ ሓቂ እዚ ከብርሃልኩም ክፍትን እየ። ቤት መቕደስ ሰሎሞን ቅድሚ ምስርሑ ሙሴ እዩ ኣብ ምድረ በዳ ክሰርሓ እግዚኣብሔር ገሊጹሉ እሞ፣ እታ ንሙሴ እግዚኣብሔር ክሰርሓ ዝነገሮ ቤት መቕደስ ሰለስተ መጋረጃ ነይርዋ ማለት እዩ። እቲ ቀዳማይ መጋረጃ መእተዊ ወይ ደገ ክበሃል ከሎ፣ እቲ ካልኣይ መጋረጃ ድማ ሓሙሽተ ዕኑድ ዘለዎ ናይ ቃል ኣምላኽ ምስጢር ዝግለጸሉ፣ ኣገልገልቲ ሓድሽ ኪዳን ኮይኖም ከገልግሉ ዝሃበና ሃዋርያትን ነቢያትን መማህራንን፣ እዞም ሰባት እዚኣቶም ነቲ ኣብ ዘመናት ተሰዊሩ ዝነበረ ቃል፣ ሕቡእ መዝገባት፣ ምሳሌታት፣ ራእያት ብመንፈስ ቅዱስ ምስ ገለጽዎ፣ እቲ መጋረጃ ኣብ ማእከል ዝነበረ፣ ኣብ መንጎ ቅድስተ ቅዱሳንን ኣብ መንጎ እቲ ኣጸድን ዝነበረ እቲ ማእከላይ መጋረጃ በቶም ኣገልገልቲ ተቐሊዑ ማለት እዩ። ክርስቶስ ኡፍ ምስ በለሎም፣ ነተን ጽሑፋት ከስተውዕልወን ኣእምሮኦም ምስ ከፈተሎም፣ እቲ ምስጢር ሽዑ እዩ ተቐሊዑሎም። ስለዚ ሃዋርያ ጳውሎስ ብብዙሕ ትብዓት ንዛረብ ኣለና ኢሉ። ከምቶም ትብዓት ዘይብሎም፣ ነቲ ዘገልግልዎ ስለምንታይ ከም ዘገልግልዎ ከይተረድኦም ዝሓለፉ ኣይኮናን ክብል ከሎ ንርኢ። ስለዚ ቁጽሪ 14 ሳልሳይ ምዕራፍ፣ ግናኸ ኣብቲ ብሉይ ኪዳን ከንብቡ ከለዉ፣ እቲ ብክርስቶስ እተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ፣ ሓሳቦም ደንዚዙ ኣሎ። ክሳዕ ሎሚ ንሙሴ እናንበብዎ፣ እቲ መጋረጃ ኣብ ልቦም ዝርጉሕ ኣሎ ኢሉ። እዚ መጋረጃ እዚ ናይ ቃሉ መጋረጃ ማለት እዩ። ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ። ጎይታስ መንፈስ እዩ፣ ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ኣብ ሻምናይ ምዕራፍ ቁጽሪ 30፣ 31 ኣብ ወንጌል ዮሃንስ፣ ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ከተውጽኣኩም እያ ኢሉ። ጎይታ ምስ ተቐበለ ሓደ ሰብ፣ ኣብ ቃሉ ዘሎ ድማ ምስጢር ብኡ መጠን ስለ ዝግለጸሉ፣ ነቲ ጽሑፍ እናንበበ እናተለወጠ ይልወጥ ማለት እዩ። ስለዚ ከምዚ ይብል፣ ንሕና ኩላትና ግና ብቕሉዕ ገጽ፣ ከምቲ ናይ ሙሴ ዘይኮነ፣ እቲ ቅሉዕ ገጽ ኢልዎ ዘሎ ዝተተርተረ መጋረጃ ኣብ ገጽ ሙሴ ዝነበረ ማለት እዩ። ስለዚ ክርስቶስ ነቲ ቃል ሓቂ ገሊጽዎ እዩ ማለት እዩ። ስለዚ ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ ኢሉ። ብመንፈስ ቅዱስ ዝተገልጸ ቃል ዘገልግሉ ንሳቶም ኣገልገልቲ ሓድሽ ኪዳን ይበሃሉ። እግዚኣብሔር ተመስገነ ይኹን። ስለዚ ሓደ ኣገልጋሊ ብመንፈስ ቅዱስ ኣብ ቤተ ክርስቲያን ንኣገልግሎት ክሽየም ከሎ፣ መንፈስ ቅዱስ ነቲ ምስጢራት ዝቐልዓሉ፣ ጎይታ ድማ በቲ ዝሃቦ ጸጋ ከገልግል ካብቶም ጸጋታት ናይ ኣገልግሎት ዝመቐሎ እዩ። እምበኣር ሓደ ኣገልጋሊ ብመንፈስ ቅዱስ ዝሽየም፣ ንኣገልግሎት ዝበቅዕ ወይ ኣብ ኣገልግሎት ዝዋፈር፣ እቲ መጋረጃ ምስ ተቐልዓሉ፣ ካብ እግዚኣብሔር ጸጋ ምስ ተቐበለ፣ ብኣምላኽ ከኣ ዝተጸውዐ ክኸውን ኣለዎ። ስለዚ ጎይታ ነቶም ከገልግሉ ኣብ ቤተ ክርስቲያን ዝጽውዖም ሰባት፣ ነቲ ዝጸዋዕክዎም ዕዮ ፍለይለይ ክብል ከሎ ንርኢ ኢና እሞ፣ ናይ ምድሓን ንኹላህና ጽውዓ ተጸዊዕና ክነስና፣ ናይ ኣገልግሎት ጽውዓ ድማ ብኡ መጠን ንኣገልገልቲ ይህብ እዩ። በዚ ምኽንያት እዚ እዩ ንጴጥሮስ ጸዊዕዎ፣ ንዮሃንስ ጸዊዕዎ፣ ነቶም 12 ጸዊዕዎም። ኣብ ወንጌል ሉቃስ ምዕራፍ 6 እንተ ደኣ ኣንቢብናዮ፣ ካብ 12 ክሳዕ 18 ምሉእ ለይቲ ክጽሊ ሓዲሩ ጎይታ ነቶም 12 ሃዋርያት ኢሉ ዝሰመዮም ጸውዐ። ኣስማቶም ድማ ኣብኡ ተዘርዚሩ ኣሎ። ኣብ ሉቃስ ምዕራፍ 5 ንድሕሪት ተመሊስና ብዛዕባ ጴጥሮስ እንተ ደኣ ኣንቢብና፣ "ጎይታይ፣ ኣነ ምሉእ መዓልቲ ጽዒረ ዝሓዝኩ የብለይን፣ ሕጂ ግና ብቓልካ ነዚ መርበብ እዚ እድርብዮ ኣለኹ" ምስ በለ፣ ብዙሕ ዓበይቲ ዓሳ ምስ ሓዘ፣ ኣዒንቱ ተኸፊትሉ የሱስ ጎይታ ምዃኑ ምስ ፈለጠ፣ "ጎይታ፣ ኣነ ሓጥእ እየ፣ ካባይ ርሓቕ" ኢሉ ካብ የሱስ ርሕቕ ምስ በለ፣ የሱስ ግን ከምዚ ኢልዎ፣ "ገፋፍ ዓሳ ኔርካ ኢኻ እሞ፣ ገፋፍ ሰብ ክገብረካ እየ" ኢሉ ወንጌላዊ፣ ንወንጌል ተጸውዐ ሃዋርያ ኸኣ ዝኾነ ጴጥሮስ ንርኢ ማለት እዩ። ስለዚ ጎይታ ንኣገልገልቲ ብመንፈስ ቅዱስ ይሸሞም፣ ብመንፈስ ቅዱስ ከኣ ይጽውዖም። እቶም ተጸውዑ ድማ ምልክቶም ብጸጋ ዘገልግልሉ ካብ እግዚኣብሔር ተቐበልዎ ጸጋ ኣለዎ። እቲ መምህር ብመምህርና ከገልግል፣ እቲ ሃዋርያ ብሃዋርያነት ከገልግል፣ እቲ ነቢይ ብነቢይነት ከገልግል፣ እቲ ወንጌላዊ ብወንጌላውነት ከገልግል፣ እቲ ጓሳ ድማ ብጉስነት ከገልግል ናይ ኣገልግሎት ጸጋ ይህብ። እዚ ኣብ ሮሜ ምዕራፍ 12 ካብ 1 ስጋዕ 8 ኣብ ዘሎ ተጻሒፉ ኣሎ። እዚ ኣብ ቀዳማይ ቆሮንጦስ 12 ካብ 1 ስጋዕ 28 ተጻሒፉ ኣሎ። እዚ ኣብ ኤፌሶን ምዕራፍ 4 ካብ 7 ክሳዕ 16 ድማ ተጻሒፉ ኣሎ። እግዚኣብሔር ተመስገነ ይኹን። ኣብ ጴጥሮስ ድማ፣ ኣብ ቀዳማይ ጴጥሮስ ራብዓይ ምዕራፍ ካብ 10 ክሳዕ 11 ድማ ተጠቒሱ ኣሎ። ጎይታ በቲ ዝሃበና ጸጋ ኣብቲ ቤቱ ነገልግል። ተዳፊእካ ዝመጽእ ነገር ኣይኮነን። ተሸናዲሕካ ዝፍጸም ነገር ኣይኮነን። እግዚኣብሔር ዝሃበካ ብእምነት ሕድሪ ተቐቢልካ ብትሕትና ተገልግል ማለት እዩ። ስለዚ ካብ ብሉይ ኣትሒዙ እግዚኣብሔር ባዕሉ ዝሸሞም ሰባት ኣለውዎ። እግዚኣብሔር ንሙሴ ክጽውዖ ከሎ ንርኢ። ሙሴ ምስ ሓለፈ ድማ መን ከም ዝጓሲ ንዓይ ተጠርነፍ ትብለኒ ኣለኻ፣ መን ከም ዝጓሲ ግና ኣይነገርካንን ምስ በሎ፣ እያሱ ዶ ጥቓኻ ኣየለን ክብሎ ከሎ ኣብ ዘኍልቍ ምዕራፍ 27 ንርኢ። ኣብ ዘኍልቍ ምዕራፍ 17 ተመሊስና እንተርኢና ድማ ንሌዋውያን እግዚኣብሔር ንክህነት ከገልግሉ ከም ዝሓረዮም ኣብኡ ነንብብ ኢና። ኣብ ቀዳማይ ሳሙኤል 16 ድማ ንዳዊት እግዚኣብሔር ንንግስነት ክቐብኦ ከሎ ንርኢ። ስለዚ ካብ እግዚኣብሔር ዝኾኑ እዮም እምበር ካብ ሰብ ኣይኮኑን እሞ፣ እዚ እንተ ደኣ ፈሊጥና፣ ቀዳማይ ነጥቢ፣ ሓደ ኣገልጋሊ ብመንፈስ ቅዱስ ዝሽየም ንኣገልግሎት ዝበቅዕ ከኣ ወይ ዝዋፈር ከኣ መኣስ እዩ ንዝብል ሕቶ ክንምልስ እንተ ደኣ ኮይኑ፣ ቀዳማይ ብኣምላኽ ንኣገልግሎት ዝተጸውዐ ክኸውን ኣለዎ። ካልኣይ፣ ንርእሱ ንፍትወቱን ንትምኒቱን ንዓለምን ዝተሰቕለ ድማ ክኸውን ኣለዎ። ንርእሱ ንፍትወቱን ንትምኒቱን ንዓለም፣ ሰለስቲኡ። ጎይታ የሱስ ክርስቶስ ኣገልግሎት ቅድሚ ምጅማሩ ብመንፈስ ቅዱስ ተመሊኡ ብዲያብሎስ ክፍተን ናብ በረኻ ምስ ከደ፣ በዘን ሰለስተ ነገራት እዚኤን ተፈቲኑ። ስለዚ ተጠሚቑ ዝወፀ ዘበለ ማለት ጥምቀት ናይ ሞትን ትንሳኤን ምሳሌ እሞ፣ ንዓለም ሞይቱ፣ ንሓጢኣት ሞይቱ፣ ንርእሱ ሞይቱ ዝተንስአ ዘበለ፣ ብመንፈስ ቅዱስ ዝተመልአ ዘበለ ንመን እተሰቕለ እዩ? ንርእሱ፣ ንፍትወቱን ንትምኒቱን ንዓለም እተሰቕለ እዩ። ንርእሱ እተሰቕለ እዩ። ንመንነቱ ንኣንነቱ እተሰቕለ እዩ። ንፍትወቱን ንትምኒቱን እተሰቕለ እዩ። ንዓለም ድማ ዝተሰቕለ እዩ። ኣብ ገላትያ እንድሕር ኣንቢብና እዚ ሰለስቲኡ ንረኽቦ ማለት እዩ። ገላትያ ካልኣይ ምዕራፍ፣ ካብ ሞት ኣነ ካብ ሕጊ ብሕጊ ምስ ክርስቶስ ተሰቐልኩ ይብል ጳውሎስ። ኣብ ገላትያ ሓምሻይ ምዕራፍ ፍቕዲ 24 ድማ፣ እቶም ናይ ክርስቶስ ዘበሉ ንስጋኦም ምስናይ ፍትወቱን ትምኒቱን ሰቒሎምዎ እዮም ይብል። ኣብ ገላትያ ሻድሻይ ምዕራፍ ድማ እዚ ቃል እዚ ተጻሒፉ ኣሎ። ካብ ቁጽሪ 1፣ ካብ ቁጽሪ፣ ይቕሬታ፣ ካብ ቁጽሪ 12 ክሳዕ 16 ዘሎ ገላትያ ሻድሻይ ምዕራፍ። ገሊኦም ንሰብ ባህ ከብሉ ክትግዘሩ ይብልኹም ኣለዉ፣ ብሰብ ክነኣዱ ኢሎም። ንሕና ግን ንናእዳና ንውዳሴ ከንቱ ኣይንዓይን ኢና ኢሉ ጳውሎስ። ኣነ ካብ ዓለም ክርከብ ዘለዎ ክብሪ፣ ካብ ዓለም ክርከብ ዘለዎ ሞጎስ ድሮ ክርስቶስ ሰቒልዎ እዩ እሞ ኣነ ነዚ ኣይነብርን እየ ክብል ከሎ ንርኢ። ስለዚ ኣብ ገላትያ ምዕራፍ 1 ቁጽሪ 10፣ ኣነ ንሰብ ባህ ከብል ኢለ እንተዝኸውን ባርያ ክርስቶስ ኣይምኾንኩን ነይረ ይብል ሃዋርያ ጳውሎስ። ስለዚ እቶም ንሱ ዝጸውዖም ኣገልገልቲ ባሮት ክርስቶስ እዮም እምበር ንርእሶም ወይ ንፍትወቶም ወይ ንትምኒቶም ዝነብሩ ኣይኮኑን። እግዚኣብሔር ተመስገነ ይኹን። ሳልሳይ፣ ብኣምላኽ ዝተመርመረ ብሰብ ከኣ ዝተፈተነ እዩ። ስለዚ ብቃልን ብግብርን ተፈቲኑ ዝወፀ ክኸውን ኣለዎ። ስለዚ እዩ ኣብ ቀዳማይ ጢሞቴዎስ ሳልሳይ ምዕራፍ ዋላ ነቲ ሽማግለ ወይ ኤጲስቆጶስ ዝብሎ ሓድሽ ተኽሊ ኣይኹን ዝብሎ። ብተመክሮ ዘይሓለፈ ተፈቲኑ ዘይወፀ ዘበለ ንኣገልግሎት ብቑዕ ኣይኮነን። መበል ራብዓይ ነጥቢ፣ ንርእሱ ክብርቲ ገይሩ ዘይቆጽር እዩ። ማለት ንርእሱ ገለ ዘይገብር እዩ፣ ገለ ዘይኮነ እዩ ሓሪ ጎይታ። ኣብ ቀዳማይ ቆሮንጦስ ምዕራፍ 1 ካብ 18 ክሳዕ ካልኣይ ምዕራፍ ቁጽሪ 5፣ ቀጺልና ዋላ ክሳዕ መወዳእታ ቁጽሪ 17 እንድሕር ኣንቢብናዮ እንታይ ንርኢ? ኣብዚ ቀዳማይ ምዕራፍ ካብ 18 ጀሚሩ ክሳዕ ካልኣይ ምዕራፍ መወዳእታ ሓደ መንፈሳዊ ሰብ ጎይታ ከመይ ገይሩ ከም ዝጸውዖ ይነግረና። ኣምላኽሲ ካብ ጥበብ ናይዚ ዓለም እዚኣ፣ ዕሽነት ናይዚ ዓለም እዚኣ ከም ዝሓረ፣ ካብ ሓይሊ ኢላ እትኣምነሉ ዓለም ድኻም ናይዚ ዓለም እዚኣ ከም ዝሓረ፣ ነቲ ገለ እየ ዝብል ክሕፍር፣ ናይዚ ዓለም እዚኣ ሕሱርን ንዑቕን ከም ዝሓረየ ተዛሪቡ ኣሎ እሞ፣ እቲ ዝምካሕ ዘበለ ብእግዚኣብሔር ጥራይ ወይ ብክርስቶስ ጥራይ ክምካሕ ከም ዘለዎ ኣብኡ ንርኢ። ስለዚ ሃዋርያ ጳውሎስ ትምክሕቱ ክርስቶስ ክገብር ከሎ ኣብቲ ጽሑፍቲ ነንብብ። ናይ በዓል ጴጥሮስ ትምክሕቲ ክርስቶስ ሰቢርዎ እዩ። ድሕሪ እዚኦም መንፈስ ቅዱስ ዝጥቀመሎም ሰባት ኮይኖም። ስለዚ መበል ራብዓይ ነጥቢ፣ ንርእሱ ክብርቲ ገይሩ ዘይቆጽር ገለ ዘይኮነ፣ ብኣምላኽ ግና ዝምካሕ ክርስቶስ ትምክሕቱ ዝገበረ እዩ እቲ ኣብ ኣገልግሎት ዝሽየም። መበል ሓምሻይ ነጥቢ፣ ኣብ ጸጋ ኣምላኽ ዝውከል እዩ፣ ብመንፈስ ቅዱስ ከኣ ዝምራሕ እዩ። ክእለቱ ኣምላኽ እዩ እሞ፣ ሓይሉ ኣምላኽ እዩ እሞ፣ ደገፉ እግዚኣብሔር እዩ እሞ፣ ኣብ ጸጋ ኣምላኽ ይውከል። ዳዊት እዚ ተመክሮ እዚ ነይርዎ። ያዕቆብ እዚ ተመክሮ እዚ በጺሕዎ ሓደ መዓልቲ። ጴጥሮስ እውን ከምቲ ዝበልኩኹም። ስለዚ ኣብ ጸጋ ኣምላኽ ዝውከል እዩ፣ ብመንፈስ ቅዱስ ከኣ ዝምራሕ እዩ። እዚ ሰብ እዚ ናይ ኣምላኽ ሰብ ኢልና ንጽውዖ። እግዚኣብሔር ተመስገነ ይኹን። መበል ሓምሻይ ነጥቢ፣ ወደ መዝሙር ዝኾነ ርእሱ ክሳዱ ንኣገልግሎት ዝሃበ፣ ንሱ ጥራይ ዘይኮነ ድማ ኣብ ትሕቲ መምህሩ ዝተማህረ እዩ። ሎሚ ዋላ እግዚኣብሔር ጸዊዕዎም ክነሶም ኣብ ትሕቲ መማህራኖም ብትኽክል ዘይተማህሩ፣ ካብ መን ከም ተማህሩ ዘይፈልጡ ብዙሓት እዮም። ጳውሎስ ንጢሞቴዎስ እቲ ዘለዎ ትምህርቲ ሂብዎ፣ ሕድሪ ከረክብ ከኣ ነጊርዎ። ሃዋርያት ካብ የሱስ ክርስቶስ ዝተማህርዎ፣ "ዝኣዘዝኩኹም ዘበለ ኩሉ ክሕልዉ እናመሃርኩም ደቀ መዛሙርቲ ግበርዎም" ኢልዎም ኣሎ። ስለዚ እዚ ሓምሻይ ነጥቢ ድማ ወደ መዝሙር ኮይኑ ኣብ ትሕቲ መምህሩ ዝተማህረ ክኸውን ኣለዎ እቲ ንኣገልግሎት ዝጽዋዕ። እዚ ወደሓንኩም፣ ጎይታ ይባርኩም። ኣሜን። የሱስ፣ የሱስ፣ የሱስ።